سلام كما يتخونوا كبرات تخاتلتي ساتلايت تلفزيون أسنا نلومي 14 ميازيا كلتشن 26 زتدالو زيناتات حيزلكم قريبا لقو بقدامنت جن نطبطاتهم مس مززام قدب هداس أباينا إيطوبيا أب منغون زصنحه آتاون وصان زمدنا نابزل على براخ كعرقو صعوق دبلوماسو من قصقاسا مكيار زركبا قبصن إيرتران بمنقد سب سلطاناتن ركبي كايدا مهلاون زوص حابريتان بشم حرام ميريت آب وشت كل العفارن وسناسن تقرين عريدوم زركوب سرعات بلصقنا زسلطنو من زمولو من عطقات آب كبابيتات دوب تقراي توقسي كم زخفوتو منجتات محباروم هزبا ويانا حارن تقراي زتخول السقاين مكران هزب تقراي مبر زتخول اللمعاتاب تقراي يلن كبل آب زوص مقلسي محباروم حزب السودان بسنك تذكر زلو كينات حد ازي تحسي كم زلو ابزغلص زلو وان شوعات كاب 10 سبات بخبير حصرتات مغبن مدهانيتن زسقايلو درجه بصيح كم زلو صبصاب ودفرات هاغرات محبارو زبلن كالوتن زيناتات يحزلكم قريبه زلو كساب موداتام سايصنيحكم كتكاتاتلو بخبري يعدمكم حاغوس قبره هوت حلافي كتباو قديات قدفن آتو نصر الدين صالح منستر نقدن اندسترن زحازة لعلوائي الأخ قدف آب كايرو نايسلست معالت عودتي كايد كمزلو منستر زينات سرعات لومي 14 ميازيا كلتشن 26 بمن قد اكس حبيرم بمسرت تحابريتا اتلوخ آب قبسي مس منستر قديات وزآت هاجر دكتور بدر عبد اللطي كومون منستر وفرن نقدو وزآن دكتور محمد فاريد صالح تراخيبو كلتاو قطواوي شركنت امدفاع صعوق زرربك كايديو يبل آب السودان اب زكير زلو حد كوينات اب قونتي بليتنانت جنرال عبد الفاتح البرهان زمرح سراوي السودان دو بمبال وتهدراون لوجستيكاون حاجزاتي قبرا مهلاون زحبر إيرتران قبسن بفلاي مس مززام قد بداسة اب بين إيطوبيا اب منغون زصنحه آتاون وصان زمدنا نابزل على براخ كعرقو صعوق دبلوماسيو من قصقاسا مكيار تسميدن كم زركبا صبصابات يملكتم بشم حرام مريت آب وشت كل العفارن وسناسن تقراين عريدوم زركبو بسرعات بلصقنا زسلطونن زمولن عطقات آب كبابيتات دوب تقراي توقسي كم زخفتو منجتات كاب تخبابي أرقاقيسهم وتم عطقات كاب مريت عفار تبقيسهم آب كبابيتات دوب آب لعل زركب سراوي تقراي حيال توقسي كم زخفتو زقلس اتمنجم سراوي تقراي ونت استفنو والمتقعت قبر ملسن مهاب كم زتقدد حبيرم لومي 14 ميازيا كاب ساعات نغو جميرو بانفت مخوني ابزركوب كبابيتات دوب تقراين كل العفارن حيال توقسي كسم عمر فادوم زحبرو نبرت تكبابي بوغنم اب كبير شغلتكم زركوبو غليصم آب كل العفار زركوبو بسرعات بلصقنا زسلطونن زمولن نبعلوم سراوي سلام تقراي كوبلو زصوعو عطقات بغصالي نامريت تقراي سليخون بمئتاو آب لعل سراوي تقراي متقعتي كفصمو تحت قرصي كعنون كراسين مصنحهم زفلطيم زي كمزيلن كلو آب كبابيتات واجان طموغانون آب منغو سراوي تقراين سراويت مكلخال إيطوبيان ملوات توقسي مكيادو قل منجتات حبيرم اتي آب كبابيتات واجان طموغان آب منغو سراوي تقراين سراويت بلصقنا انتخايدو زبال زلو وق سراويت بلصقنا ناب مريت تقراي كاتو آب زفتونولو كمزتول عزقلص حابريتاك قربن كلام كالو دما آب منغو عطقات فانون سراويت بلصقنا زكير زلو وق مخانو زقلص لغو ملأ حابريتا مسنركب ناباخم كنبلو إنام حزباوي ويان حارن تقراي زتخول السقاين مكران حزب تقراي مبر زتخول المعاتاب تقراي يلن كبل ابزوص مجلسي حبيرم تقراي بتلو منقدي كتعنو تغيري ام قدمي جنوسايداو كيناتاب زنبور عامتا زتهانصو مسرت المعات المحابر ايكونومياو عاقمتا تقراين كونت باهيلوم كعنو تغيريهم ازي كل مدياو عنوت نخحاوي دحر مفرام سممع بريتوريا قلطوف داغ مهنصت كجمر يغبا نيروم انتخونه جن منغس ايثيوبيا نتسممع اب كندم تغبار نخال ملكع سلاحتاو جنوسايد سلازي تتقملو يترف دم محابر ايكونومياو حويه زرغاغص سراحات كجمروم توسخ بدلات كفصمو صنيحو منالون كبل حزباوي ويان حارነት ትግራይ ህወሓት ገሊጾም
መንግስት ኢትዮጵያ ነቲ ካብ ስምምዕ ፕሪቶሪያ ወጻእ በይኑ ኣናዊሕዮ ዝበሎ ጻንሒት ግዚያዊ ምምሕዳር ትግራይ ንምዕጃብ የተጋረደው ልማት በትግራይ ብዝብል ርእሲ ናይ ፈጠራ ጸብጻብ ብሚድያታቱ ኣቢሉ ዘርጊሑ ዝበለ መግለጺ ህዝባዊ ወያነ ሓርነት ትግራይ እዚ ጸብጻብ ነቲ ኣባይታ ዘሎ ኩለ መድያዊ ማሕበረ ኢኮኖሚያዊ ቅልውላው ትግራይ ፍጹም ዝኽሓደ ኣብ ርእሲ ምዃኑ መንግስቲ ኢትዮጵያ ነቲ ሕጂ ዘሎ ስቓይን መከራን ህዝብና ልምዓት እዩ እንተይልዎ ጽባሕና ካብዚ ዝገደደ ዝኸፍአ ክኸውን ተልዩ ይሰርሕ ከም ዘሎ ዘቃሊዕ ክብል ብትሪ ኣተሓሳሲቦም እዚ ጸብጻብ ኣብ ቁስሊ ህዝቢ ትግራይ ግራጭ ዝሰደደን ሞትን ስቓይን ህዝቢ ትግራይ ካብ ማሕበረሰብ ዓለም ከዊልካ ዝተጀመረ ጆኖሳይድ ንምምላእን ዝዓለመ ሽርሕ ምዃኑ እውን ህወሓት ኣፍሊጡሎም መላእ ህዝቢ ኢትዮጵያ ኮነ ማሕበረሰብ ዓለም ክፈልጦ ዝግባእ ሓቂ ግን ብሰንኪ ቱሉም ጆኖሳይድ መንግስቲ ኢትዮጵያ ኣብዚ ሕጂ እዋን ህዝቢ ትግራይ ብቓላት ክግለጽ ዘይክእል ሞት ሕሰምን መከራን ዘሕልፍ ዘሎ ምዃኑ እዩ ክብል ዝገለጸ ህወሓት ቀጺሎም ኣብያተ ትምህርትታት ትግራይ ብቱሉ መንገዲ ወሰን ተባሂሉ ፈሪሰን ብርክት ዝበላ ኣብያተ ትምህርቲ ነቶም ብግፍዒ ካብ መረቦቶም ዝተመዛበሉ ወገናትና ኣዕቂበን እተን ብዝተወሰነ ውሽጣዊ ዓቕምን ውሕድ ደገፍ ለገስቲ ዓለም ለኻዊ ትካላትን ኣብ ህዳስን እግሪ ኦምን ስራሕ ጀሚረን ዝነበረ ኣብያተ ትምህርቲ እውን ብሰንኪ ምቁራጽ ባጀትን ክልከላ ማህያ መምሃራንን ይዕጸዋ ኣለዋ ብሓፈሻ ስርዓተ ትምህርቲ ትግራይ ከምቲ መንግስቲ ኢትዮጵያ ናይ ሓደ ዩኒቨርሲቲ ምስሊ ተጠቂሙ ጽቡቕ ኣሎ ዝበሎ ዘይኮነም ኣብ ኣዝዩ ዝኸፍአ ኩነታት እዩ ዘሎ ክብል ኣፍሊጦም ትካላት ጥዕና ትግራይ እውን ካብቶም ኮነ ተባሂሎም ብወረርቲ ሓይልታት ዝዓነዉ ትካላት ወሃብቲ ኣገልግሎት ኮይነን ናብ ዝሓሸ ደረጃ በፂሑ ዝነበረ ስርዓተ ጥዕና ትግራይ ብዝበፅሖ ከቢድ ዕንወት ኣብዚ ሕጂ እዋን ድሕሪ ተመሊሱ ይርከባሎም ኣብ ልዕሊ እዚ ድማ መንግስቲ ኢትዮጵያ መድሃኒት ናብ ትግራይ ከይኣቱ ብምኽልካሉን መሃያ ሰራሕተኛታት ጥዕና ብምዕፃውን እተን ትካላት ኣገልግሎት ናብ ዘይሂባሉ ደረጃ ይበፅሓ ኣለዋ ብሰንኪ እዚ እውን ብቐሊሉ ክድሕኑ ብዝኽእሉ ሕማማት ከይተረፈ ህይወት ወገናትና ይቀዝፋሎም ሕርሻ ትግራይ እውን ከም ኩሉ ስርዓት ቁጠባ ኮነ ተባሂሉ ብዝተተለመ መንገዲ ከዓኑ ተገይሩ ዝበለ መግለጺ ህዝባዊ ወያነ ሓርነት ትግራይ ሓረስታይና ኣብ ውዕሩ ተሓሪዶም ኣርዑቱን ነዊቱን ተቃጺሎም ህዝብና ንዝገጠሙ ወጽገማት ተጻዊሩ ብጽፍሩ ዝሓሸ እታወት ንምርካብ ይጽዕር ኣሎ ኢሉ ኣብ ትሕቲ ኩናት ኮይኑ እውን እንተኾነ ስራሓት ዕቀባ ሓመድን ማይን ኣየቋረፀን እንተኾነ ግን መሰልጠን ማእከላት ሓረስታይ ብምዕናወን ሓረስታይ ህዝብና ደገፍ ኣይረክብን ዘሎም ብሰንኪ ክልከላ ነዳዲ ስራሓት መስኖ ሓረስታይ ህዝብና ጠጠው ኢሉ ይርከብ ካብዚ ብተወሳኺ ኣማራጺታት ጽሩይ ማይ ዝነበራ ትካላት ማይ ብምዕናወን ህዝብና ዳግም ካብ ሩባ ማይ ኣብ ዝሰትየሉ ኩነታት በፂሕሎም ኣፍረይቲ ትካላት ትግራይ እውን መሊአን ከዓንዋ ዝተረፋ ተፈቲሐን ብወረርቲ ክውሰዳ ተገይረን ድሕሪ ስምምዕ ፕሪቶሪያ ናብ ስራሕ ዝኣተዋ ውሕዳት ትካላት እውን ንጻምእ ልምዓት ህዝብን ሰብ ሃብቲ ትግራይን ዘመልክታ እምበር ነተን ኮነ ተባሂለን ዝዓነዋ ትካላት ዘለዎ ትኽክለኛ ምስሊ ዝገልጽ ኣይኮነን እዘን ድሕሪ ብዙሕ እንቅፋት ስራሕ ጀመራ ትካላት ትግራይ እውን እንተኾነ ኣብዚ ሕጂ እዋን ሰኣን እታወታት ልቓሕን ነዳድን ዳግም ይዕፀዋ ኣለዋ ብሓፈሻ ትልሚ መንግስቲ ኢትዮጵያ ህዝቢ ትግራይ ብኢኮኖሚ ኣማሲንካ መረቦቱ ብምዕናው መወዳእቱ ድማ ብኩናት ኣቢልካ መልኢኻ ንምጥፋእ ዝዓለመ እዩ ህዝቢ ትግራይ ድማ ነቶም ብመንግስቲ ኢትዮጵያ በብግዚኡ እናተኸለሱ ኣንጻር ህልውኑ ዝፈሓሱ ዘለው ገመዳት ጥፍኣት በጣጢሱ ህልውኑ ንምውሓስ ኣብ ምቅላስ ይርከባሎም ኣብዚ ሕጂ እዋን ኣብ ትግራይ ይትረፍ ናብ ቁልጡፍ ልምዓት ዘሰጋግር ምቹእ ኩነታት ተፈጢሩ ክበሃል ህዝብና ካብ ዝገደደ ናብ ዝባእሰ ኩነታት እዩ ኣትዩ ዘሎ ስለዚ ኣብ ትግራይ ዝተኸወለ ስቓይን መከራን ህዝቢ ትግራይ እምበር ዝተኸወለ ልምዓት ፈጺሙ የለን መላእ ማሕበረሰብ ዓለም እዚ ንህልው ኩነታት ትግራይ ዘይገልጽ ጸብጻብ ኣካልቲ ትግራይ ካብ ህዝቢ ዓለም ከዊልካ ንምጥፋእ ዝግበር ዘሎ ጆኖሳይዳዊ ትልሚ ምዃኑ ብምርዳእ መንግስቲ ኢትዮጵያ ህዝብና መረቦቱ ብምውራር ብሕማምን ጥሜትን ክጽንት ዝገብሮ ዘሎ ኢሰብኣዊ ተግባር ኣውጅዎ ንዘሎ ክባን ዕፅዋን ክልከላ ማህያ ሰራሕተኛ መንግስትን ባጀትን ክልከላ ነዳድን መሰረታዊ ሸቐጣትን ክልከላ ጥረ ገንዘብ ከምውን ይሸባሸበሉ ንዘሎ ካልእ ዙር ደማዊ ኩናት ኣትሪሩ ክኽንኖ ይግባእ ክብል ህዝባዊ ወያነ ሓርነት ትግራይ ኣብ መግለጺኡ ኣስሚሩሉም ፕሬዚደንት ክልል ሶማሊ ኢትዮጵያ ሙስጣፊ ዑመር ክልሉ ምስ ሶማሊያ ክትጽንበር ድልየት ከም ዘለዎ ገሊጹ ንሱ ብቋንቋ ሶማሊ ኣብ ዘካይዶ ቃለ መሕተት ህወሓት ተመሊሱ ናብ ስልጣን ተመጺኡ
ካብ ብህወሓት ዝግዛእ ብሶማልያ ክግዛእ ይመርጽ ክብል እዩ እታ ንሱ ዝመርሓ ዘሎ ክልል ሶማልና ኢትዮጵያ ናብ ፌደራላዊት ሪፓብሊክ ሶማልያ ክትጥቕለል ከም ዝመርጽ ክዛረብ ተሰሚዑ ድሕሩ ብቋንቋ አምሓርኛ ኣብ ዘካየዶ ቃለ መሕተት ነቲ ኣቀዲሙ ምስ ሶማልያ ክጥርነፍ ይመርጽ ዝበሎ ዘረባ ከብርሆ ብጋዜጠኛ ምስተሓተተ ግና ዳግማይ ህወሓት ኣብ ስልጣን እንተመጺኡ እታ ኣነ ዘመሓድራ ዘለኹ ክልል ብህወሓት ክትመሓደር ኣይምፈቐድኩላን ዝብል ምላሽ ብምሃብ ነቲ ኣቀዲሙ ዝበሎ ምድጋሙ ኣጸጊምዎም ድሕረቲ ብቋንቋ ሶማሊ ኣብ ዘካየዶ ቃለ መሕተት ክልለይ ምስ ሶማልያ ምጠርነፍክዋ ዝብል ዘስምዖ ዘረባ ንብዙሓት ኢትዮጵያውያን ዘቆጥዖ ኮይኖም እቲ ብቋንቋ አምሓርኛ ቃለ መሕተት ዝገበሩሉ ጋዜጠኛ እውን ህወሓት ይኹን ካልእ ናብ ስልጣን መውፂልካ ምስ ሶማልያ ካብ ትጥርነፍ አንጻሩ ዘይትቃለስ ክብል አትሪሩ ከሓተዩ ተሰሚዑም ክልል ሶማልና ኢትዮጵያ ኣብቲ ኣብ 2020 ናብ ልዕሊ ትግራይ ዝተኣወጀ ወራር ዘርኢ ምጽናት ካብተን ኣብ ጎኒ ሰራዊት ብልጽግና ፍሉይ ሓይሊ ኣሰሊፈን ዘኽተታ ክልላት እተሃገር ሓንቲኣ ብሰንኪ ኣብ ሱዳን ዝቕጽል ዘሎ ሓደገኛ ኩናት ሕድሕድ ልዕሊ 70 ሚእታዊት ህዝቢ ተሃገር ንከቢድ ሕፅረታት ምግብን መድሃኒትን ተቓሊዑ ምህላው ጸብጻብ ውድሕራት ሃገራት ኣፍሊጦም ካብ 10 ሰባት እቶም 7 ኣብ ትሕቲ ከቢድ ቅልውላው መናብሮ ከም ዝርከቡ ዝገለጸ ጸብጻብ ውድሕራት ሃገራት ቅድሚ 2023 ኩናት ሕድሕድ ተሃገር ምጅማሩ 30 ሚእታዊ ጥራይ ካብ ህዝቢ ተሃገር ትሑት መናብሮ ዝነበሮ ኮይኖም ኣብዚ ሕጂ እዋን ግና እቲ ኣሃዝ ብዕጽፊ ምውሳኹ ኣተሓሳሳቢ ጉዳይ ኮይኑሎ ክብል ከኣ ገሊጾም ብሰንኪ ኩናት ሩስያ ዩክሬንን ኢራንን ኣሜሪካን ቆላሕታ ማሕበረሰብ ዓለም ከም ዝተነፍጎ ዝሕብር ኩናት ሕድሕድ ሱዳን ጃምላዊ ቅትለት ዓመፅን ጉዱድ ምምዝባልን እውን ብክልቲኦም ተዋጋእቲ ሓይልታት ብሰፊሕ ይርአ ምህላዊኡ ዝሕበር